سباي ملوك بال انت داخين سطوم حدار مزهلو طراي ግን ከመይ ጌርና ሙሉ ሓዳር ከመዓቅ ንስብነት ንወስዶ ንዓለምና ዝቀየሩ መብዛሕቶም ዕውታት ሰባት እኮ ኣብ ሓዳሮም ንፋዓት ኣይኮኑ እዚ ግን ዘይ ዕውታት ኣይገብሮም ንኣብነት ናይ ዓለምና ዳሃብተመ ጆሴፍ ባዞክ ንወስድ ንኽእልና ኦፍ ኮርስ ድምፅኻ ሓሳብ ቅቡል ግን ካ ብናይ ዳኒ ፐርስፔክቲቭ ትሪኦ ከለኻ ወላ ናቶ ሓሳብ ቁኑዕ እዩ እንታይ ሙኻብስ ቤትካ ጽቡቅ ጌርካ ዘይመሓደርካ ዓለም ናይ ዝቀየርካስ እንታይ ትርጉም ናይ ሎሚ ወለዶ ኣብ ሓዳር ዕውታት ኣይኮነን ትርመከ ኣብ ክንዲ ኣብ ሓዳር ዕውታት ኣይኮነን ምባል ሰነፋቲና ምባል ሕሸካ ኣነ ዝገርመኒ ግን እንታይ ይጸገም መብዛሕትና ንምርዓወን ደቂ ኣንስትዮ ኣብ ፍቕሪ ቀሊል ዘይኮነ ግዜ ኢና ንሕልፍ ኣብ ሓዳር ግን እንታይ ኢና ንኸውን እንድዒ እዚ ብማሕላ ዝኣሰርናዮ ቀለቤት ማንም ክፈትሖ ዝኽእል ሰብ የለን እዚ ቀለቤት ብማሕላ ዘይኮነ ብፍቕሪ ክእሰር ነይሩ ቦታው ድማ ፀጋም ወይ ጻብዕትና ዘይኮነ ኣብ ልብና ይኸ